በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላትና ይኹን። ንሕጂ ሒዘልኩም መፅአ ዘለኹ ሓውና መምህርና መምህር ተስፋይ አበራ ዝፈትሖም ሕልምታት እዮም። ኣብቲ ኮመንት ትፅሕፍዎም ዘለኹም ሕልምታት እውን ከም ናይ ኣምላኽና ሰናይ ፍቓድ ቅልል ኣቢለ ኣኪበ ናይ ኩልኩም ኣብ ቀፃሊ ሒዘልኩም ንምምፃእ ክፍትን እየ። ንሕጂ ግን እዛን ሒዘልኩም መፅአ ዘለኹ ክንሪአን ኢና ማለት እዩ። ቅድሚኡ ግን ስለምንታይ ኢና ሕልምና ዝረኣናዮ ሕልሚ ንርስዕ ዝብል ክንርኢ ኢና። ሕልሚ ሓደ ካብቲ እግዚኣብሔር ንደቂ ሰባት ብቐሊሉ ዝረዳድአሉ መንገዲ እዩ። ብፍላይ ከም ዓይኒ ሰብን ዛርን ዝኣመሰሉ መንፈሳት ርኩሳት መናፍስቲ ሕልምና ብምጥፋእን ሃተፍተፍ ብምባልን ከምኡ ድማ ናይ ሓሶት ሕልሚ ብምርኣይን ኣብ ሂወትና ብዙሕ ጉድኣት የብፅሑልና እዮም። ሳይንስ ደቂ ሰባት ብኸመይ ከም ዝሓልሙ ብብዙሕ መፅናዕትን ምርምራትን ናይ ባዕሉ ግምታት ኣቐሚጡ እዩ። እዚ ማለት ብዛዕባ ስጋዊ ሕልሚ ማለት እዩ። ክሳብ ሎሚ ግን ሳይንስ ብዛዕባ መንፈሳዊ ሕልሚ ዝተዛረቦ ነገር የለን። ስለምንታይ ሲ መንፈሳዊ ሕልሚ ካብ እግዚኣብሔር ስለ ዝረአን ስለ ዝግለፅን ጥራይ እዩ። እዚ ድማ ብጥበብ ስጋ ክፍለጥ ኣይከኣልን እዩ። ኣብ ዓለምና ሕልሚ ብምፅናዕ ዝፍለጡ ብዙሓት ስጋዊ ጥበበኛታት ኣለዉ እዮም። እቶም ጥበበኛታት ስለምንታይ እዮም ብዛዕባ ሕልሚ ዘፅንዑ እንተኢልና ሕልሚ ኣብ መጻኢ ሂወት ደቂ ሰባት ኣወንታውን ኣሉታውን ፅልዋ ስለ ዘለዎ እዩ። እዚ ማለት ረብሓን ጉድኣትን ኣለዎ ማለት እዩ። እግዚኣብሔር ብሕልሚ ብምቕራብ ንደቂ ሰባት ብዙሕ ነገራትን ፍቓዱን ገሊፁሎም እዩ። ምስ ደቂ ሰባት እውን ብቐሊሉ ዝረዳድአሉ መልእኽቲ ዘመሓላልፈሉን ናባና ዝመፃሉን ሓደ ሕልሚ እዩ። ብሕልሚ ገይሩ እዩ ማለት እዩ። እግዚኣብሔር ናብ ኣቤሜሌክ ብሕልሚ እዩ ዝመፀ። ኣብ ዘፍጥረት 20:3 እንተሪእናዮ በታ ለይቲ እቲኣ ኣቤሜሌክ ደቂሱ ከሎ ኣምላኽ ብሕልሚ መፅኡ ዝብል ሓደ ምስክር እዩ ማለት እዩ። ዓይኒ ሰብ ዛር ብለይቲ ዝረኣናዮ ሕልሚ ካብ እግዚኣብሔር ናባና ዝመፁ መልእኽትታት ኣይንዝክሮን ኢና። ከምቲ ናይ ሰላቢ መንፈስ ሰልድናን እኽልናን ዝሰልብ ወይ ከዓ ዝሰርቕ ዓይኒ ሰብን ዛርን ድማ ሕልምና ይሰርቁና ይሰልቡና እዮም። ምስላብ ጥራይ ዘይኮነስ ካብ እግዚኣብሔር ክሳብ ዝመስለና ሰናይን ትርጉም ዘለዎን ሕልሚ ብምርኣይ ኣብ ሂወትና ክጎድኡና ይኽእሉ እዮም። ስለዚ ናይዚ መፍትሒ እንታይ ደኣ እዩ እንተኢልና ብጸሎት ናበርትዓኻ ምኻድ እዩ። ጸሎት ከም ፈቓድ ከይኮነስ ከም ግቡእ ብምቁፃር እንተደኣ ጸሊና ኣጋንንቲ ሕልምና ከረስዑን ከጥፍኡን ኣይኽእሉን። ካልእ መልክዓ ማርያም ሳልሲት ዝተባሃለት ጸሎት ኣላ። ብንጉስ ኣፄ ዘርዓ ያዕቆብ ዝተደረሰት እያ። ንዓ በርቲዑ ዝፅልያ ሰብ እውን ሕልሚ መላእኽቲ እዩ ዝርኢ። ሕልሚ መላእኽቲ ማለት መንፈሳዊ ሰማያዊ መልእኽቲ ዘለዎ ካብ ሰይጣን ዘይኮነ ሕልሚ ማለት እዩ። መልክዓ ማርያም ሳልሲት ኣብ ስዋኤ ኣብ ናይ ምሸት ጸሎት እውን ንኣዴና ንቅድስት ድንግል ማርያም ዝደለናዮ ነገር ዝተዓፀወና ዕድል ክኸውን ይኽእል እዩ፣ ፀጋ ክኸውን ይኽእል እዩ ወዘተ ግለፅለይና እንተደኣ ደቂስና ብዙሕ ምስጢር ትገልፀና እያ። ብዙሓት ኣብ ገዳም ዝርከቡ ኣቦታት እውን ነታ ጸሎት ይጥቀሙላ እዮም። እምበኣርከስ ሕፅር ብዝበለ እዚ ካበና ናብቶም ሒዘልኩም መፅአ ዘለኹ ሕልምታት ንሕለፍ። ብሕልምኻ መፂኡ ዝራኸበካ እንተደኣ ኮይኑ ንጓል ይኹን ንወዲ ማለት እዩ ካብ ቀደም እንተኮይኑ ዓይነ ጥላ እያ። ኣብዚ ቀረባ ግዜ ዝመፀ ነገር እንተደኣ ኮይኑ ግን መስተፋቕር ክኸውን ይኽእል እዩ ሓደ። ካልእ እውን ካብ ዝምነየኪ ማለት ብዝሙት ካብ ዝምነየኪ ወይ ካብቲ ትምነየካ ጓል ብቡዳ መልክዕ ዝኣተየ ናይ ዝሙት መንፈስ እዩ ማለት እዩ። ክዳን ምቕያር ሓድሽ ሽም ምርካብ እዩ። በሪ ወይ ከዓ ማዕፆ አንኳሕኩሕካ ምእታው ሓድሽ ሂወት ተስፋ ሓዳር እዩ። ብማዕፆ ጌርካ ምውፃእ እንተደኣ ኮይኑ ግን ናብ ሓድሽ ዓለም ምኻድ ማለት እዩ። ዝኾነ ሰብ ናብ ጁባና ኢዱ እትዩ በጃኻ ሃበኒ ክወስዶ ፍቐደለይ ዝብለካ እንተደኣ ኮይኑ ዝኾነ ሓደራ በሊዕኻ ኣለኻ ማለት እዩ። ወይም ዝኾነ መፅባዓ ተመጣቢዕኻ ረሲዕኻዮ ኣለኻ ማለት እዩ። ግመል ምርኣይ ናይ ሙስሊም መንፈስ ዛር እዩ። ተወሳኺ እውን ካብ ናይ ሙስሊም ደፍተራ ወይም ፍቁራድ ዝባል ዘይተጋግእ ካብኡ ዝተለኣኸ ርኩስ መንፈስ እዩ። ሰዓት ምርኣይ ግዘ እዩ። ሰዓትካ እንዳተሰበረ እንተርኢኻ ግዜኻ ተቃፂሉ ኣሎ ወይም ግዜ ይብልካን። ስለዚ ቀልጢፍካ ዕድመ ስለ ዘይብልካ ግዘ ስለ ዘይብልካ ቀልጢፍካ ንስሓ እተ ሰዓት ካብ ኢድካ ውፂኻ ንኻሊእ ሰብ ክትህብ ከለኻ ሙሉእ ብሙሉእ ንባዕልካ ግዜ ይብልካን ማለት እዩ። ስለዚ ንባዕልካ ግዜ ክትህብ ከም ዘለካ እዩ። እዚ ማለት ስለ ሂወትካ ስለ መንፈሳዊ ሂወት ክትሓስብ ከም ዘለካ እዩ። ፃዕዳ ተመን እንተደኣ ኮይኑ ቤተሰብ ወይም ስድራ ፈቂዱ ኣሚኑ ዘምልኾ ዛር መንፈስ ማለት እዩ። ኣብ የማነይቲ ኢድካ ተመን እንተደኣ ተጠምጢምካ የማን ማለት ናይ በረከት
ናይ ሃይማኖት ምሳሌ እዩ። ስለዚ ካብ ኢድኻ ዝወስድ ዝሰልብ ናይ ሰላም መንፈስ ኣለካ ማለት እዩ። ገንዘብ ትሰርሕ እሞ ግን ዘይብርክት ወይ እውን ገንዘብ ትረክብ እሞ እቲ ዝረኸብካዮ ሰልዲ ኣበይ ከም ዘጥፋእካዮ ኣይትፈልጥን። ምሕላብ ብዝኾነ ምክንያት ወፃኢ ምውፃእ እዩ። ፖሊስ ወይም ወታደር ተሪእና ከከመራእኻ እዩ። ግን ብመብዛሕትኡ ግዜ መላእክቲ እዮም። ሌባ ምርኣይ ሕማም ክኸውን ይኽእል። ቅተል ተባሂሉ ዝተለኣኸ ናይ ጥላ ወጊ መንፈስ ክኸውን ይኽእል። መልኣከ ሞት እውን ክኸውን ይኽእል እዩ። ማለት ሞት ብዘይ ቆፀሮ እዩ ዝመፅእ፣ መልኣከ ሞት ብዘይ ቆፀሮ እዩ ዝመፅእ ከም ሌባ ማለት እዩ። ሌባ እውን ብተመሳሳሊ ብዛ ዕለት እዚኣ ይመፅእ ኣለኹ ኢሉ ኣይነግረካን። ስለዚ ብመልኣከ ሞት እውን ይምሰል እዩ ሌባ። ኣብ ዙርያኻ ዘለዉ ሰባት ከጣቕዑልካ ከለዉ ምርኣይ ገጾም ዝርአ እንተደኣ ኮይኑ እቶም ሰባት ኣብ ዙርያኻ ዘለዉ ሰባት ፅቡቕ ዝኾነ ኣመለኻኽታ ኣለዎም ኣብ ልዕሊኻ ማለት እዩ፣ ኣድናቆት እዩ ማለት እዩ። ገጾም ዘይረኣይ እንተደኣ ኮይኑ ግን ኣብ ዙርያኻ ዝርከቡ ሰባት ኣባኻ ፅቡቕ ዝኾነ ኣመለኻኽታ ኣረኣያ የብሎምን። ስለዚ ተጠንቀቕ። ዝሞተ ሰብ ደጊሙ ክመውት ከሎ ክንርኢ ከለና ብተደጋጋሚ ተሓቱኒ ስለ ዘለኹም እየ ሕዚ እውን ደጊመ እየ ዘለኹ። ብሓፈሻ ዝሞተ ሰብ ከዘራርበካ ተሎ ቀዳማይ ዝክር ዘክረኒ ማለት ፍትሓት ግበረለይ ነዳይ ናብ ላዕለይ ክኸውን ይኽእል። ካልኣይ ዝሃብኩኻ ሓደራ ኣይተዋፃእካዮን ኣይፈፀምካዮን ክኸውን ይኽእል። ሳልሳይ ኣነ ዝገብሮ ማለት ንሱ ዝገብሮ ዝነበረ ፅቡቕ ዝኾነ ስራሕቲ ንኣብነት ናይ እግዚኣብሔር ክኸውን ይኽእል፣ ናይ ቅዱሳን ክኸውን ይኽእል፣ ናይ ኣዴና ክብርቲ ቅድስት ድንግል ማርያም ክኸውን ይኽእል። ናታ ዝክር ዘክርሮ ኣነ ዝዝክሮም ዝነበርኩ መላእክቲ ቅዱሳን ዘክርሮም ማለት እዩ። ካልእ እውን ኣብ ስድራና ወይም ኣብቲ ቤተሰብ ባእሲ ፅልኢ እንተደኣ ሃልዩ ዝሞተ ሰብ ደጊሙ ክመፅእ ይኽእል ወይ ደጊሙ እውን ክመውት ይኽእል እዩ። ብዕራይ ምርኣይ ማለት እንዳጓየካ እንዳወገአካ ምርኣይ ናይ ጦቃር መንፈስ ዛር መንፈስ እዩ ማለት እዩ። ላሕሚ እውን እንዳወገአትካ እንዳበረረትካ እንተደኣ ሪኢኻ ሙጬ ዘሪጋ ትበሃል መንፈስ እያ ማለት እዩ። ብቻ ብከባቢኡ ስለ ዝፈላለዩ ናይቲ መንፈስ ሹም ተኮላሽ እያሱ እውን ትበሃል፣ ጨሌ ወይም ጎለም እሸት ንብሎም መናፍስቲ ከምዚአን ዝበላ መናፍስቲ እየን መብዛሕትኡ ግዜ በጓላት ዝግለፃ ማለት እዩ። ብኣንስተይቲ ላሕሚ ባዕልካ እትፈልጦ ሰብ ወይ ከዓ ህፃን ቆልዓ ሰይፈ ስላሴ ዝተፈላለዩ ዓይነት ጸሎታት ውዳሴ ማርያም ኣርጋኖን እንዳጸለየ ምርኣይ ጸሊ ኢኻ ትበሃል ለኻ ማለት እዩ። ንኣብነት ኣርጋኖን እንዳጸለየ እንተደኣ ሪኢኻዮ ኣርጋኖን ጸልያ ትብለካ ኣላ ኣዴና ቅድስት ድንግል ማርያም ማለት እዩ፣ ወይ እግዚኣብሔር ከምኡ ይብለካ ኣሎ ማለት እዩ። ኣንጭዋ ናይ ምንቀኛ ናይ ሰላቢ መንፈስ ተምሳሌት እያ። ተመንና ድሙ ናብ ገዛኻ እንዳኣተው ሽዑ እታ ድሙ ነቲ ተመን ወይም ክልቲኦም ክበኣሱ ከለዉ እንተደኣ ሪኢኻ ገዛ ማለት ንስኻ ኢኻ ወይም ስድራኻ ቤተሰብካ ማለት እዩ። ስለዚ ክልተ ዘይስማዕምዑ መናፍስቲ ርኩሳት መናፍስቲ ማለት እዩ ናባኻ ወይም ናብ ስድራኻ ናብ ቤተሰብካ ኣትዮም ኣለዉ ማለት እዩ። ናብ ጎቦ ምድያብ ጾም፣ ጸሎት፣ ስግደት ክኸውን ይኽእል። ብተመሳሳሊ እውን ብፈተና ብመከራ እውን ይምሰል እዩ። ከከም ኣረኣእያኻ እዩ። ጥዑይ እንዳሃለኻ ኣብ ዊልቸር ተሽከርካሪ ናይ ኣካለ ጎደሎ ዝኾኑ ኣሕዋት ኣሓት ዝቕመጥሉ ዘሎ ዝንቀሳቐሱሉ ዘሎ ኣብኡ ኮፍ ኢልካ ምርኣይ ሓጋዚ የድልየካ እዩ። ብናይ ባዕልካ ውሳኔ ጥራሕ ኣይትኽይድ ማለት እዩ። ሓጋዚ ማለት ብዝተፈላለየ ነገር ክኸውን ይኽእል እዩ። ብጸሎት ክኸውን ይኽእል። ሓውካ መኻሪ ኮይኑ ክመፀካ ከሎ ወይም እንዳመኸረካ ክትርኢ ከለኻ ናይ ቤተክርስትያን መምሃራን እዮም፣ ብኡ ይምሰል። ካልእ እውን ብዝሕልወካ መልኣክ ወይም ብመላእክቲ ይምሰል። ጸሎት ብዝገብረልካ ሰብ እውን ይምሰል እዩ። ዓራት ምንጻፍ፣ ምኹስታር፣ ምፅራግ፣ ሓዳር ምምካር፣ ሰብ ሓዳር ከይፋትሑ ወይም ሓዳር ከይፈርስ ምምካር፣ ምትዕራቕ፣ ምሕጋዝ ማለት እዩ። ስእሊ ምስኣል እቲ ስእሊ ድሙቕ እንተደኣ ኮይኑ ኣብ ቀረባ ክትፀንሲ ኢኺ ወይም ውላድ ክትረኽቡ ኢኹም ማለት እዩ። እቲ ስእሊ ዘይደመቐ ልሕስስ ዝበለ እንተደኣ ኮይኑ ግን ገና እዩ ማለት እዩ። ብሓፈሻ ግን ስእሊ ምስኣል ውላድ ወይም ጥንሲ እዩ ማለት እዩ። ሰብ እንዳሓገዝካ ምርኣይ ብጸሎት ሓግዞም ማለት እዩ። ከምኡ እውን ብኢኮኖሚ እውን ሓግዞም ማለት እዩ እንተደኣ ሃሊካ። ዘኒጥካ ምርኣይ ብጸጋ መንፈስ ቅዱስ ምኽባር እዩ። ነገር ግን ዘኒጥካ ከለኻ እንዳለመንካ ምርኣይ እግዚኣብሔር ስለ ዘይፈለጥካዮ ዝተወሰደካ ወይ እውን ዝተሰወረካ ዝኾነ ነገር ኣሎ። ንኣብነት ጸጋ ክኸውን ይኽእል፣ ገንዘብ ክኸውን ይኽእል፣ ዝተፈላለዩ ነገራት ማለት እዩ። ድግስ ጽቡቕ ኣይኮነን ዝተሓሰበልካ ነገር ኣሎ ማለት እዩ። ስእሊ ኣድህኖ ወይ ምስሊ ኣድህኖ ምርኣይ ብዙሕ ትርጉም ክህልዮ ይኽእል። ሓደ ኣብ ሓዘን ግዜ እንተደኣ ሃሊኹም ወይ እውን ኣብ ሕማቕ ግዜ እንተደኣ ሃሊኹም ከም ዝቐረቡኹም ንከጽናዕንዑ እዮም ቅዱሳን ብስእሊ ኣድህኖ ወይ ምስሊ ኣድህኖ ዝግለጹ ማለት እዩ።
ካልእ ዝሓተትኩሞ ነገር እንተደኣ ሃልዩ ከም ዝተቐበልዎ እውን ክኸውን ይኽእል እዩ። ዝክር ግበሩለይ ክኸውን ይኽእል እዩ። ካልእ እውን ከም ዝባረኽኩም እዩ። መንፈሳዊ ዝኾነ ሰብ ትፈልጥዎ ህያብ እንዳሃበኩም ምርኣይ ዕድል መክሊት እንትወሃበኩም እዩ። እቲ ብመንፈሳዊ ሰብ ዝተመሰለ ድማ ዝሕልየኩም መልኣክ ወይ ድማ ትፈትውዎ ቅዱስ ክኸውን ይኽእል። ኣብ መንፈሳዊ ህይወት ኮይንኩም ብተደጋጋሚ ሓደ ዝኾነ ሰብ እንዳፈራርሐኩም እንዳጓየኩም ዝተፈላለየ ነገር እንዳገበረልኩም ትርእዩ እንተደኣ ኮይንኩም ናይ መተት መንፈስ እዩ። በቲ መተት ዝገበረልኩም ሰብ ተመሲሉ እዩ ዝመፀኩም ዘሎ ማለት እዩ። ነገር ግን ትጥንቀቁ እዩ ዘለኩም፣ ጸሎት ስዋይ ክትብርትዑ እዩ ዘለኩም ማለት እዩ። ጸሊም ዝኾነ ነገር ካብ ኣካላትኩም እንትወፅእ ወይ እውን እንተኣቱ ናብ ስድራኹም ናብ በዓልቲ ገዛኹም ናብ ትፈልጥዎም ሰባት ክወፁ ከኣትው ትርእይዎም ነገራት እንተኮይኖም ጸሊም ዝኾነ ነገር እንተኮይኑ ርኩሳት መናፍስቲ ሰይጣናት ኣጋንንቲ እዮም ማለት እዩ። ካብ ኣካላትካ ወይ ካብ ሰውነትካ ቁንጪ ቁማል እንዳወፀ ምርኣይ ርኩስ መንፈስ እዩ። ከም ዝኸይድ ዘሎ እዩ ዝነግረኩም ዘሎ ማለት እዩ። ወፂኡ ክኸይድ ከሎ እንተደኣ ሪኢኹሞ ፍርናሽ ዘይብሉ ዓራት ምርኣይ ዝኾነ ዝጎደሎ ነገር ከም ዘሎ እዩ። ዓራት ማለት ሓዳር እዩ። ገዛ ምኹስታር ወይ ከዓ ምፅራግ ዕድልካ ሕሊፍካ ምሃብ ይበሃል እዩ። ግን ብኻሊእ ገፅ እውን ልቦናኻ ምንፃህ ንስሓ ምእታው ሓዳርካ ምስትኽኻል ተባሂሉ እውን ይትርጎም እዩ። እንጀራ ምስንካት ዕድል ናብራ እዩ። ብሓዳር እውን ይምሰል እዩ። ካልእ እንጀራ እንዳሰንከትኪ ኣብኡ ኮይኑ ካብ ኢድኺ ዝወስድ ወይ ከዓ ካብ ኢድኺ እንዳወሰደ ዝበልዕ ሰብ እንተደኣ ሃልዩ ብኹን ዝገብረኪ መንፈስ ኣሎ ማለት እዩ። ሰሊ ከይተቕምጥ እዩ ዝገብር። እቲ ዝረኸብክዮ ሰሊ ክተጥፍዮ ዝገብረኪ ዝኾነ መንፈስ ኣሎ ማለት እዩ። ምዝ ተኣሳሲሩ እውን ዝዝሓለ እንጀራ ምርኣይ ናይ ቀደም ናብራ ይበሃል። ትኩስ ዝኾነ እንጀራ ምርኣይ እውን ናይ ሕጂ ወይም ናይ ቀጻሊ ናብራ ዕድል ሰልዲ ማለት እዩ። ብርኪ ወይ ከዓ ጉልበት እምነት ቃል ኪዳን እዩ። ሸዊት ምብላዕ ሽሻ እዩ። ማዕተብ ምግባር እዚ ሃይማኖት እምነት እዩ። ሎተሪ ክበፅሐካ ከሎ ዘይሓሰብካዮ ሃንደበታዊ ዝኾነ ዕድል ሽሻይ ፀጋ ፅቡቕ ነገር እዩ። ቀትሪ ዝሓሰብካዮ እንተደኣ ኮይኑ ግን ያው ናይ ቀትሪ እዩ ማለት እዩ። ንኣብነት ሎተሪ ቆሪፅካ ክበፅሓኒ ዶ ይኸውን ምናምን እናበልካ ትሓስብ እንተደኣ ነርካ እዚ ናይ ቀትሪ ሓሳብካ እዩ ማለት እዩ። ውቃጦ ብዙሕ ነገር እዩ ዘለዎ፣ ግን ትክክለኛ ዘይኮነ ኣርቲፊሻል ዝኾነ ማንነት ኣለካ ማለት እዩ ይበሃል። ሽጋራ ምትካኽ ፈተና መከራ እዩ። መስቀል እውን ብዙሕ ትርጉም እዩ ዘለዎ። ንኣብነት እፅ መስቀል እንተኮይኑ መከራ ይበሃል። መስቀል ምሽከም እውን እንተኮይኑ መከራ እዩ። ስጋ ምብላዕ ናይ ሰብ ስጋ ምብላዕ ክኸውን ይኽእል። እዚ ማለት ሕሜት ማለት እዩ። ፍታን ወይ ከዓ ሰገራ ሽሻ ይበሃል፣ ግን ጓሓፍ ሰገራ ሽንቲ ተፀይቕካ ምርኣይ መብዛሕትኡ ግዜ ብሓጢኣት እዮም ዝምሰሉ። ሎሚን ምርካብ ውላድ እዩ። ፍትፍት እንጀራ ነገር ፅልኢ ይበሃል። ገዓት እውን ፅቡቕ ኣይኮነን። ምስ ነገር ናይ ዘመድ ወይ ቤተሰብ ሞት ምናምን ይበሃል። ዓሳ ምርኣይ ጓል ኣንስተይቲ ውላድ እያ። ፓስፖርት እንዳተዋሃበካ ምርኣይ ብቀጥታ ክፍታሕ ከሎ ማለት እንድሕር ደኣ ዘይሓሰብካዮ ተነርካ ዕድል እዩ። ዕድል እውን ዝተፈላለዩ ግዴታ ናብ ወፃኢ ክትኸይድ ኢኻ ማለት ኣይኮነስ ብዙሕ ዓይነት ዕድል እዩ ዘሎ። ጥቕልል ብዝበለ ግን ዕድል እዩ። እምባሻ ምሕዛል ውላድ ይበሃል። ራድዮ ምስማዕ ወረ ዜና ነፀላ ገይሩ ዝረኣየካ ሰብ ማለት ገፁ ዝርአ እንተደኣ ኮይኑ ፅቡቕ እዩ። ነገር ግን ነፀላ ገይሩ ወይ ጌራ ገፃ ዘይርአ እንድሕር ደኣ ኮይኑ ግን መምሰሊት ዝኾነት ዓርኪ ኣለትኪ ማለት እዩ። ሰባት ብላዕ ስተ ክብሉካ ከለዉ ግን ዝኾነ ነገር ርኢኻ ኣብቲ ምግቢ ወይ ኣብቲ ዝስተ ነገር እንተደኣ ደፊእካዮ ፅቡቕ እዩ። መተት እዩ ነይሩ ግን ንስኻ ደፊእካዮ ኣለኻ ማለት እዩ። ካልእ እውን መተት ካባና ምኻዱ ዘርእየና ሕልምታት ኣለዉ። ንኣብነት ዝኾነ ነገር ካብ ልዕልና ተላዒሉ ክኸይድ ከሎ መተት ይኹን ካልኦት ርኩሳት መናፍስት ማለት እዩ። ረስሓት ካብ ሰውነትና ወይ ካብ ነፍስና ካብ ኣካልና ማለት እየ ክኸይድ ከሎ ወይ ክነውፅእ ከለና ዕሾኽ ክንቀል ከሎ ካብ እግርና ክኸውን ይኽእል፣ ካብ ዝተፈላለዩ ኣካላትና ማለት እዩ። ዝተፈላለዩ ተሃዋስያን ቁንጪ ቁማል ክኸውን ይኽእል። ዝተፈላለዩ ባላዓትን ተሃዋስያን ካብ ሰውነትና ክወፁ ከለዉ፣ ከምኡ እውን ደም ካብ ሰውነትና ክወፅእ ከሎ ከምዚ ነቲጉ ነገር ክወፅእ ከሎ ደም ካብ ሰውነትና ዝኾነ ኣባና ዝተሓበአ መንፈስ ብመተት ክኸውን ይኽእል። ካልኦት ርኩሳት መናፍስት ክወፁ ከለዉ ንሪኦም እዮም። ምስ ደም ተታሒዙ እውን ደም ክንፅየቕ ከለኻ ወይም ደም ተፀይቕካ ክትርኢ ከለኻ ብዙሕ ትርጉም ኣለዎ። ብርግፅ ከም ሕልሙ እዩ ዝኸይድ፣ ግን እንጀራ እውን ይበሃል እዩ። ስንኻ ምፅራግ ወይ ከዓ እንታይ እዩ ዝበሃል ምፍሓቕ
ኣውሊዕ ጌርካ ዝተፈላለዩ ነገራት ጌርካ ስንኻ ምፅራይ ንስድራ ምሕጋዝ ንቤተሰብካ ድጋፍ ምዃን እዩ። ብዝተፈላለየ ነገር ብፀሎት ክኸውን ይኽእል፣ ብሰሊ ክኸውን ይኽእል። ምስ ስኒ ተታሒዙ እውን ስንኻ ክነቃነቕ ከሎ ሕማም ትሓምም ኢኻ ይበሃል። ስንኻ ወይ ከዓ ክሩምትኻ ክወልቕ ተሎ ስንኻ ክወልቕ ተሎ እውን ከከም እንትኑ ይፈላለዩ፣ ግን ሞት እዩ ናይ ቤተሰብካ ማለት እዩ፣ ናይ ስድራኻ ሞት እዩ። ንኣብነት ኣብቲ ዝሓለፈ እኳ ባህሪርኩም እየ ብደንቢ ናይ ቅድሚት ስንኻ ክወልቕ ከሎ ናይቲ ስድራ ወላዲ ክመውት ከሎ እዩ ይበሃል። ስኒ ምርጋፍ ካልእ ትርጉም እውን ኣለዎ እዩ። ስኒ ጠንካራን ኣድላይን ዝኾነ ኣካላትና ካብዞም ዝኾኑ ሓደ እዩ። ስለዚ ጠንካራ ዝኾነ ኣድላይ ዝኾነ ነገር ኣብ ሂወትካ ክትስእን ኢኻ እውን ክኸውን ይኽእል እዩ፣ ካብ ሞት ወፃኢ ማለት እየ። ነዴኻ ወይ ነቦኻ ክትስዕሞ ተለኻ ብዝተፈላለየ ቦትኡ ማለት እዩ፣ ንኣብነት ኣብ ከንፈር እውን ክኸውን ይኽእል እዩ። ፍቅርኻ ግለፅ ኢኻ ትበሃል ዘለኻ ማለት እዩ። እዚ ፍቅሪ ምግላፅ ማለት ብፀሎት ይኹን ብካልእ ነገር ደግፎም ሓግዞም ኢኻ ትበሃል ዘለኻ ማለት እዩ። ብሕልምኻ ኣቦኻ ካሊእቲ ሰበይቲ ሒዙ እንተመፅኡ ወይ ካሊእቲ ሰበይቲ እንተተመርዑ እቲ ኣቦኻ ብሂወት እንተደኣ ሃልዩ ምስ ኣቦኹም ወይ ኣቦኻ ክትዘራረበሉ ዘለኩም ዓብይ ዝኾነ ነገር ኣሎ ማለት እዩ። ብሂወት እንተደኣ ዘይሃልዩ ካብ ኣቦኻ ዝመፀት መንፈስ ኣላ። ድሙ ብብዙሕ ነገር እያ ትግለፅ ማለት ድሙ እንዳባሕጨረትካ እንዳጓየትካ ምርኣይ መምሰሊ ዝኾነ ሰብ ክኸውን ይኽእል እዩ። ቀረባ ዓርክኹም ኮይኑ ንጥቕሚ ብቻ ዝደልየኩም ክኸውን ይኽእል እዩ። ናይ ቀረባ ሰብ መተት እውን ክትኸውን ትኽእል እያ። ዝኾነ እንስሳ ሕቁኡ ተሰይሩ ወይም ተቆሪፁ ምርኣይ ቁርፅ ዝበለ ውሳነ ወሲንኩም ካብ ሂወትኩም ተርሕቕዎ ዘለኩም ነገር ኣሎ። እዚ ንኣብነት ሰብ ክኸውን ይኽእል እዩ። ንኣብነት ሕቋ ዝተቆረፀት ድሙ እንተደኣ ርኢኻ ናይ ቀረባ ሰብ እዩ፣ ናብ ሕማቕ ክትኸይድ ዝገብረካ ሕማቕ ዝሓስበልካ ሰብ እንተደኣ ሃልዩ ቆሪፅካ ክትገድፎ ኣለካ ማለት እዩ። ሕቁኡ ዝተቆረፀ ነገር ምርኣይ ወይ እንስሳ ምርኣይ ኣባኻ ተስፋ ከም ዝቆረፀ ከም ዝተናደደ እዩ ዝሕብረካ ማለት እዩ። ክልቲኡ እግርኻ ተመን ነኺስካ ወይም ኣሲሩ ሒዝካ ክትርኢ ከለኻ ናይ ቤተሰብካ ናይ ዛር መንፈስ ኩሉ ነገርካ ሂወትካ ኣለኒ ትብሎ ነገር ኣብ ሂወትካ ሙሉእ እዚ ማለት ዕድልካ ሓዳርካ ኣሲሩ ሒዝዎ ኣሎ፣ ኩሉ ዓፂልካ ኣሎ ማለት እዩ። ስለዚ ሲ ሓገዝ የድልየካ እዩ። እትፈልጦም ሰባት ብመንፈሳዊ ሂወት ብርትዕ ዝበሉ ሰባት ኣቦታት ክኸውን ይኽእሉ እዮም። እትፈልጦም ሰባት ንዕኦም ብፀሎት ንክሕግዙካ ሓብሮም እዩ። ክልተ ዝተፈላለየ ቀለም ዘለዎ ጫማ ምግባር ጫማ ያው ሓዳር ማለት እዩ። ስለዚ ኣብ ሓዳር ዘይምስምዕማዕ ማለት እዩ። እዚ ንኣብነት ሓዲኡ ዓለማዊ ክኸውን ከሎ እቲ ሓደ ድማ መንፈሳዊ ክኾን ተሎ ማለት እዩ። ንኣብነት ሓድሽ ገዛ ምግዛእ ወይ ምስራሕ እቲ ዝገዛእካዮ ገዛ ድማ ክጠፍአካ ከሎ ዝተፈላለዩ ሓጢኣት ንኣብነት ሱስ ክኸውን ይኽእል፣ ሓሜት ክኸውን ይኽእል፣ ዝተፈላለዩ ሓጢኣታት ንሳቶም ከየወገድካ 10 ግዜ ናብ ቅዱስ ቁርባን ምቅራብ ክኸውን ይኽእል እዩ። እቲ ገዚእካዮ ዘለኻ ወይም ኣቲኻዮ ዘለኻ ገዛ ፅቡቕ እዩ፣ ናይ እግዚኣብሄር ገዛ እዩ፣ ሓድሽ ሂወት መንፈሳዊ ሂወት እዩ። ይኹን እምበር ክትረጋጋዕ ኣይከኣልካን። እቲ ናይ እግዚኣብሄር ቃል መቕመጢ ዝኸውን ገዛ ልቢ እንድዩ መቕመጢ ዝኸውን ገዛስ የብልካን ወይም ልብስ የብልካን ማለት እዩ። እንጀራ እንዳሰንከተት ሓንቲ ጓል ማለት እዩ ዝቋራረሳ እንተደኣ ኮይኑ ዝሰንከተቶ እንጀራ ዝቋራረስ እንተደኣ ኮይኑ ክልተ ትርጉም እዩ ኣለዎ። እቲ ዝቋራረስ ካብቲ መጎጎ ውሽጢ እንድሕር ደኣ ኮይኑ ካብቲ ቅርሺ እተምፅሉ ወይም ካብቲ እንጀራ እተምፅሉ ቦታስ ዝኾነ ዓይነት ፀገም ኣለዎ ማለት እዩ። እቲ እንጀራ ምስ ኣቐመጥካዮ እንተደኣ ኮይኑ ማይ ሰላቢ መንፈስ እዩ። ካብኡ እውን ብኹን ዝገብር ኣድላይ ዘይኮነ ወፃእታት ንክተውፅእ ዝገብረካ ሰብ ክኸውን ይኽእል መንፈስ ኣለካ ማለት እዩ። ያው እንጀራ ማለት ሓዳር ኑሮ ስለዝኾነ ቅርሺ እውን ስለዝኾነ ማለት እዩ። ርግቢት ናብ መስኮት መፅያ ኣብቲ መስኮትካ ኮፍ ኢላ እንተሪኢኻ ፅቡቕ ዝኾነ ዜና ኣሎ ብስራት እዩ ማለት እዩ። ኣብ ቤት ትምህርቲ ፈተና ንክትፍተን ኮፍ ኢልካ ምርኣይ ዝኾነ ኣብ ሂወትካ ዝገጥመካ ፈተና እዩ። ኣብዚ እንዳተፈተንካ ከለኻ እታ ብርዕኻ መፅሓፍ እንድሕር ዳ ኣብያትካ እቲ ወረቐት እውን እንዳወደቐ እንድሕር ዳ ኣብካ እቲ ፈተና ኣይትዋፅኦን ማለት እዩ። ስለዚ ቀጥታ መፅባዕ ክትገብር ኣለካ ማለት እዩ። ካልእ ብሕልሚ ዝኾነ ነገር እንዳሰራሕካ እንተደኣ ተበላሺካ እንዳወደቐካ ንኣብነት ካሊእ እውን ጫማኻ ናይ ጫማኻ መእሰሪ ክፍታሕ ከሎ ክትርኢ ከለኻ ብቀጥታ መፅባዕ ክትኣቱ ኣለካ ማለት እዩ። ሸሓነ ናይ ገዛ ኣቑሑት ንብሎም ምሕፃብ ኣብ ሓዳር ዘሎ ፀገም ምውጋድ እዩ። ንኣብነት ዝበላዕካሉ ሸሓነ ኩባያ ክኸውን ይኽእል ንሓፀብካ በዓልካ እንድሕር ደኣ ሓፂብካዮ
እቲ ፀገም ዘሎ ኣብቲ ሓዳር ዘሎ ፀገምስ ናትካ እዩ ማለት እዩ ወይም ኣባኻ እዩ ዘሎ እቲ ፀገም ማለት እዩ ናብ ቤተክርስትያን ከይድካ ቀሺ ምርካብ ንስሓ እተው ኢኻ ትበሃል ዘለኻ ዝኾነ ሰብ ወይ ዝኾነ መሓዛኻ ኣብ ጭቃ ውሽጢ ኮይኑ ክስሕቐካ ከሎ ክሕጭጨካ ከሎ ጭቃ ብክልተ መንገዲ እዩ ዝፍታሕ ኣብ ጭቃ ምርግራግ ንኣብነት ኣብ ሓጢኣት ምውዳቕ እዩ ብካሊእ ገፅ እውን ከከም ሕልሙ ስለ ዝፈላለ ማለት እየ ጭቃ ብበረከት ብእንጀራ እውን ይውሰድ እዩ ንኣብነት ጭቃ ምውቃዕ ኣብ ጭቃ ምፅዋት ጭቃ ምጥሳም ወዘተ ከም እንጀራ በረከት ይበሃል ማለት እዩ እዚ ኣብ ገጠር ዝርከቡ ማሕበረሰብ ጭቃ ከም በረከት እዮም ዝርእይዎ ምክንያቱ እግዚኣብሔር ፅቡቕ ዝኾነ ክረምቲ ጠሊ ዘለዎ ክረምቲ ዘመን ከም ዝኾነ እዮም ዝሓስቡ ማለት እየ ስለዚ በዚ ምክንያት ኣብ ጭቃ ኮይኑ ሓደ ሰብ ክስሕቀካ ከሎ ክሕጭጨካ ከሎ ዕድልካ እዩ ወሲድዎ ዘሎ ናትካ በረከት ናትካ እንጀራ ወሲድዎ ኣሎ ማለት እዩ ሓደ ሰብ እንዳሃረመካ ክሃርመካ ከሎ እውን ነቲ ክዳንካ ጥራይ ክወቅዖ ተሎ ወይም ክሃርመካ ከሎ ነቲ ክዳንካ ፈልዩ ወይም ነቲ ክዳንካ ክዳን ስም ክብሪ ፀጋ እዩ ስለዚስ ስምካስ የባላሸሎ የጥፍኦ ኣሎ ማለት እዩ ስምካ ዝኾነ ኣራዊት ንኣብነት ተኹላ ክኸውን ይኽእል ገበል ክኸውን ይኽእል ዝተፈላለየ ኣራዊት ንኣባጊዕ ክበልዕ ከሎ ምርኣይ ኣራዊት ዝረኣኻዮ ሰይጣን እዩ እተን ኣባጊዕ እውን የዋሃን ዝኾኑ ምእመናት ክርስትያናት ማለት እዩ ናይ ሬሳ ሳፅን ክልተ ትርጉም ክህልዎ ይኽእል ቀዳማይ ሞት እዩ ጉድኣት ከምፅእ ዝኽእል ዋጋ ዘኽፍለካ ዝተጠናቐቐ ዝተወደአ ነገር ኣሎ ማለት እውን ክኸውን ይኽእል እዩ ነፀላ መንፈሳዊ ሂወት እዩ ንኣብነት ነፀላኻ ኣበይ ኣሎ ክብለካ ተሎ ዝኾነ ሰብ መንፈሳዊ ሂወትካስ ኣበይ ኣሎ ናይ ነፍስኻ ጉዳይስ ነገርሲ ኣበይ ኣሎ ናይ ስጋ ብቻ ኢኻ ትሓስብ ዘለኻ ናይ ነፍስኻስ ሸለል ኢልካዮ ኣለኻ ንምባል እዩ ኣፍቃሪየ ኣይደልየክን ክዲ እንዳበለስ ኩሉ ሻዕ የዛርበኒ ደጊምኪ ኣይትበድልኒ ይብለኒ እዚ ኣብኡ ዘላ ናይ ዓይኒ ሰብ መንፈስ እያ ኣብቲ ኣፍቃሪኺ ዘላ ናይ ዓይኒ ሰብ መንፈስ እያ ተመርዐ ናተ እዩ ኢላ ስለትሓስብ ኣብቲ ሓዳርኩም ወይ ኣብቲ ርክብኩም ስለትቐንእ ንሳ እያ ከምኡ ትብለክ ዘላ ማይ ካብ ውሽጢ መሬት ክምንጭ ከሎ ምርኣይ ወይ ብተለምዶ ዓይኒ ማይ እንብሎ ማለት እየ ፅቡቕ ዝኾነ ዕድል እዩ ኣንስተይቲ ደርሆ ዛር መንፈስ እያ ብፍላይ ናይ ራሄሎ መንፈስ ማለት እዩ ንኣብነት ሓንቲ ጓል ኣንስተይቲ ደርሆ እንዳጎየት ከዳ ዓራትካ ትስቀል እንድሕር ደኣ ኮይና ራሄሎ መንፈስ ኣብ ሓዳርካ ፈተና ከም ተብፅሕላ እዩ ካልእ እውን እንዳነኸሰትካ እንዳጓየትካ ክትርኢ ትኽእል ኢኻ እዚኣ መብዛሕትኡ ግዜ ብራሄሎ መንፈስ እያ ትምሰል ማለት እዩ ጥራይ እግርኻ ምኻድ ወይ እውን ባዶ እግርኻ ምኻድ እትኸፍሎ ዋጋ ኣለካ ማለት እዩ ካልእ እውን ኣብ ሓዳር እንድሕር ደኣ ተፋቲሕካ ትምለስ ከም ዘለካ ክትተዓረቕ ከም ዘለካ እዩ ብካሊእ እንትን እውን ንስሓ ቅኖና ይበሃል ማዕተብካ ምብጣስ ወይ እውን ማዕተብካ ውፂኢኻ ምቕማጥ ሙሉእ ብሙሉእ ስለ ሃይማኖት ምሕሳብ ደው ኣቢልካ ኣለኻ ገዲፍካዮ ኣለኻ ማለት እዩ ተስፋ ምቁራፅ እዩ እግዚኣብሔር ክንደሻዕ ለሚነዮ ጸሎተይ ክሰምዓኒ ኣይከኣለን ኢልካ ትሓስብ ኣለኻ ማለት እዩ ካብኡ እውን ጥርጠር ኣለካ ኣብ ሃይማኖትካ ፅኑዕ ኣይኮንካን ትጠራጥሮ ነገር ኣለካ ማለት እዩ ሓንቲ ጓል ኣንስተይቲ ናይ ወዲ ሕፍረት ኣብ ናታ ሕፍረት ምርኣይ ዓይኒ ሰብ ወይ ከዓ ዓይኒ ጥላ ከም ዘለዋ እዩ ዝሕብር ወይ እውን ናይ ዝሙት መንፈስ እውን ክኸውን ይኽእል እዩ ካልእ ሓንቲ ንፈልጣ ንኹን ዘይንፈልጣ ሰበይቲ ዕትሮኻ ክትሰብረልካ ከላ ናትኻ ዝኾነ ነገር ማለት ሓዳርካ ክኸውን ይኽእል ውልድኻ እውን ዝኾነ ነገር ተገይሩልካ ኣሎ ማለት እዩ ቁልፊ ምቕባል ንዝኾነ ከቢድ ዝኾነ ፀገምካ መፍትሒ ምርካብ ማለት እዩ ከልቢ ኣፍኻ ክነኽሰካ ከሎ ወይ እውን ከንፈርካ ክነኽሰካ ከሎ እትዛረቦ እትትልሞ ነገር ብስልኪ እውን እተዋግዖ ነገር ካብ ኣንደበትካ ዝወፅእ ኩሉ ነገር ካባኻ እንዳወሰደ ዘባላሽየልካ መንፈስ ኣሎ ማለት እዩ መርዓት ወይ ከዓ ሰበይቲ ውላድኪ ንዓይ ሃብኒ ወይ ከዓ ወሊድኽስ ንዓይ ክትብኒ እንተደኣ ኢላትኪ ወይ እውን ንስብኣየ ሃብዮ እንተደኣ ኢላትኪ እታ ሰበይቲ ወይ ከዓ እታ መርዓት ቤተክርስትያን እያ እቲ ሰብኣያ ከዓ ክርስቶስ እዩ ስለዚ ሲ ውላድክስ ብመፅባዕስ ንዓይ ሃብኒ እያ ትብለኪ ዘላ ወይ ትብለካ ዘላ ቅድስ ቤተክርስትያን ማለት እዩ ሰባት ከዋልድኺ እንተደኣ ርኢኺ ዝኾነ ሓሳብ ኣጨንቕኪ ኣሎ ስለዚስ ንሰብ ኣካፍልዮ ሕጋዝስ የድልየክ ኣሎ ማለት እዩ ከማኽረኪ ዝኽእል ሰብ ወይም ሓሳብኪ ክካፈል ዝኽእል ሰብ ንኣብነት ኣቦታት ካህናት ጉያ ዕድመ ይበሃል ካብኡ እውን ንኣብነት ዝኾነ ሰብ ዘፍርሕ ፍጥረት እንዳጓየካ ክትርኢ ከለኻ ንስኻ እውን እንዳጓየኻ ክተምልጥ ከለኻ ነፍስኻስ ካብ ኣጋንንቲ ወጥመድ ተምልጥ ኣላ ማለት እዩ ካልእ ምስ ጉያ ዝተተሓሓዘ ጎይኻ እንድሕር ደኣ ተሓቢእኻ ንሕቶኻ መልሲ ካበይ ከም ትረክብስ ዘይምርዳእ ዘይምፍላጥ ማለት እዩ ከምኡ እውን ጎይኻ ኣብ ቤተክርስትያን እንተደኣ ተሓቢእኻ
ወይ እውን ጎይኻስ ናብ ቤተክርስትያን ገዛኻ እትፈልጦ ሰብ ክትጽጋዕ ከለኻ ናይቲ ሕቶኻ መልስስ ካብኡ ኢኻ ትረኽቦ ካብቲ ዝረኣኻዮ ማለት እዩ። ደም ክውሰደካ ከሎ ክትርኢ ከለኻ ካብ ሂወትካስ ዝኾነ ነገር መንነትካ ክኸውን ይኽእል ግዜኻ ክኸውን ይኽእል ተወሲድልካ ኣለዎ ማለት እዩ። ምሳኻ ዝነብር ዝኾነ ኣካል ኣሎ ማለት እዩ። ዝኾነ ኣራዊት ኣብ ርእስኻ ከፍ ኢሉ ምርኣይ ኣእሙሮኻ ዝሓዘ ወይ ሓንጎልካ ዝሓዘ መንፈስ ኣሎ ማለት እዩ። እዚ እውን ጥርጣረ ዝፈጥረልካ ኣተሓሳስባኻ ዝሓዘ ዕድልኻ ዘበላሽ ዝኾነ መንፈስ ኣሎ ማለት እዩ። ካብ ወኽኒ ቤት ወይ ቤት ህንፀት ምፍታሕ ካብ ዲያብሎስ ምፍታሕ ክኸውን ይኽእል ካብ ሓጢኣት ምፍታሕ እውን ማለት እዩ። ናብ ጎቦ ደይብካ ኣዴኻ ምርኣይ ወይ ከዓ ምርካብ ብኣዴኻ ዝተመሰለት ቅድስት ቤተክርስትያን ወይ ከዓ ኣዴና ቅድስት ንጽህት ድንግል ማርያም እያ። ምስኡ ተኣሳሲሩ እውን ናብ ጎቦ ደይብካ ኣዴኻ ቆልዓ ሓቂፋ እንጀራ እናሰንከተት ክትርኢ ከለኻ እቲ ቆልዓ ወይ ከዓ እቲ ህፃን ንስኻ ኢኻ እታ ኣዴኻ ድማ ቅድስት ቤተክርስትያን እያ። እንጀራ እውን በረከት ክኸውን ይኽእል ቅዱስ ቁርባን እውን ክኸውን ይኽእል እዩ። ስለዚ ናብ ቤተክርስትያን ቅረብ ኣስራት በኩራት ኣውፅእ ድሕሪኡስ በረከት ክትረክብ ኢኻ ማለት እዩ። ከልቢ ደድሕሪኻ ክከታተለካ ከሎ ወይ ደድሕሪኻ ክመጽእ ከሎ ናይ ዝሙት መንፈስ እዩ። ነብሪ እንዳባረረካ ወይ እንዳባሓጨረካ ምርኣይ ኣባኺ ውሽጢ ዘሎ መንፈስ ኣሎ። ደምኪ ክሰቲ ዝደሊ ደመኛ ዝኾነ ግብሪ ዝለመደ መንፈስ ኣሎ ኣባኺ ማለት እዩ። ብፍላይ ድማ ጨንገር ዝበሃል ርኩስ መንፈስ ማለት እዩ። ዋሌት ቦርሳ ናይ ግልኻ ዝኾነ ነገር ናትካ ዝኾነ ዕድል ምስጢር ሓቂ ሓዳር ወዘተ እዩ። ጻዕዳ መኪና ምርኣይ መንፈሳዊ ህይወት እዩ። ዝኾነ ሰብ ጸሊም ተኸዲኑ ኣብ ጎንኻ ኮፍ ተኢሉ ወይ ከዓ ተመጺካ መልአከ ሞት እዩ። ነገር ግን ጸሊም ዝተኸደነ መነኩሴ ወይ ከዓ ፈላሲ እንድሕር ደኣ ኮይኑ ብሃይማኖት ወይ ብእምነትካ ከም እትፍተን ወይ መከራ ከም ዘለካ እዩ ዝገልጽ። መስትዋት እንዳረኣኻ ኣብቲ መስትዋት እትሪኦ ናይ ካሊእ ሰብ ምስሊ እንተደኣ ኮይኑ እቲ ዝረኣኻዮ ሰብ ትኹረት ሃበኒ ንዓይስ ገዲፍካኒ ኢኻ ዘለኻ ዘክረኒ እዩ ዝብለካ ዘሎ ማለት እዩ። ሕርሻ ኣእምሮ ልቦና ሕሊና እዩ። ፈተና ተፈቲንካ ልዕሊ ፍርቂ እቲ ውፅኢትካ ልዕሊ ፍርቂ እንተደኣ ኮይኑ እቲ ትፍተኖ ፈተናስ ከም ዝሓለፍካዮ ወይ ክትሓልፍ ኢኻ እጆኻ ንምባል እዩ። እሽሞ ልሕጂ ሒዘልኩም መፅየ ዝነበርኩ እዞም ትሰምዕዎም ዝፀናሕኩም እዮም። ኣብ ቀጻሊ ነቶም ዝሓተትኩሞም ሕልምታት ናቶም ፍታሕ ሒዘልኩም ንምምጻእ ክፍትን እየ። ስለ ዝነበረና ሰዓት ኩሉ ናይ እግዚአብሔር ኣምላኽና ሽሙ ይኽበር ይመስገን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።